سلام زخبركم تخاتلتي ستور برودكشن نقعد حن مصاخم نابس channel مبارلو ما انتخا بنيكولو ماكافيلي بولا حدا سب كي تقطعخا وي كي تشجركا خمي غيركا تنبر زبل تمرت حزنا لكم مصينا لنا سناي مكتتال ኣብ እኩብ ሰብ ሓደ ሰብ የቃልለካ እሞ ሽዑ ንስኻ ብቁጥዕ ደም ካፈልሕ ኢድካ ትጭብጥ ሓደጋ ከተውርደሉ ትዳሎ ልክዕ ኣብታ ህሞት እቲኣ ግን ንስኻ ድሮ ተሳዒርካ ኣለኻ ዋላ እኳ መብዛሕትኡ ሰብ እዚ ዘይርድኦ እንተኾነ ግን እቲ ስምዒቱ ክቋፃፀር ዘይክእል ሰብ ወትሩ ኣብቲ ፀወታ ተሰዓሪ እዩ ወትሩ ማለት እዩ ስለምንታይ እቲ ንርእስኻ ምክልኻል ዝመስለካ ዝነበረ ኩሉ ነገር ብኣንጻሩ ዝያዳ ድኹም ከም ዝገብረካ ከብረሄልካ እየ يردعني هيوت كاملو حدا سم ترأتن كيف كان دحريت كيتبل بونو بو بدفرت كتملو سولو نزتن كفكا كم زت عاس كتكبر خمزة لك تعذيب كيخا ويكا تنجير كيب إذا تصبق حسابيم عندما حما استراتيجي مخنياتو نسخة بخلو زمس أكاد أرفي بخلو زبس حكا حماقة أمامتها بخلو زنا جركا زنا سكاريتو بقطع خطك أتسأل كلخا كالوت عين السبات جنا بتصرفن لاكس انفتش إمام كي تربشون كي تسكفون زقوتلو هيوتهم زنوبرلو نساتهم كباخا زيادة حيالات سلزخونو زي كونوس كباخا زيادة باللحت سلزخونيهم نيكولا ماكافيلي قدمي 500 عامت مبزحتي سب زاغيت زي تردو نجر تردي نيرو نسو دما سمعيتو زقواصاصر سب نتهواهو كباب قواصاصرو نتهواهو زقواصاصر سب نتوصيتو قواصاصرو نتوصيت زقواصاصر سب دما ملو هيوتي قواصاصر إذا بزعبا مسكن مخانا يكونن سبات قبل عليها خم دليتهم كخونو فقاد مالت يكونن إذا مالت كل سب تشيز كتصاوت كله نسخاون تشيز كتصاوت كم زلك مردايو أب تشيز إذا بسمعيت زدرخ تتصاوت يوترو يدمسس السعاري إذا زخونا سب زي نقرك حق زيو حدا سب كحرقك ختصعر كله وقطعك أتراي زي كونس باورو خقات أترك خل ديو أي كإلن يفتنك عيزلو ملاش انت رأهيب كادما قواصاصرك خمز خيل الرغاغيص قالو لها مالتيو الريموت ناي كنترول كهيبكايو كمز دلخايو غبرني تبرو لها مالتيو ግን እቲ ጽቡቕ ነገሩ ነቲ ጸወታ ምስተረዳኻዮ ካብ ዝኾነ ናይ ምትላል ተጻብኦ ነጻ ትኸውን ጸርፍ ንዓኻ ከም ምርሓቕ እዩ ምንዓቕ ንዓኻ ትርጉም የብሉን ኣብ ከባቢኻ ዝፍጠር ኩሉ ሕሹኽሹኽን ሕሜታ ንዓኻ ዝጸልውን ዝምልከትን ኣይክኸውንን ሕጂ ኣብዚ መደብ ከዓ ካብቲ ስምዒታዊ ኮይኑ ምላሽ ዝህብ ሰብ ናብ ወናኒ سلطاو حيلو زغيركا شمونتا متكلات كزرزرالكا እዚ ናይ ጽቡቕ ስምዓካ ጭሩሕታት ዘይኮነስ እቲ ሓይሊ ብሓቂ ከመይ ከም ዝሰርሕ ብዘመናት ዝተረጋገፀ ተግባራዊ ስነ ልቦና እዩ ኣብ መወዳእታ ከዓ ስለምንታይ ሰቕታ ካብ ዝኾነ መልስን ላዕሊ ሓያል ከም ዝኾነ ስለምንታይ እትህድእ ዝበለ ሰብ ወትሮ ከም ዝዕወት ስለምንታይ ስምዒታዊ ብስለት ጽቡቕ ክእለት ጥራይ ዘይኮነስ መሰረት ናይ ኩሉ ክትውንነ ትኽእል ፀብለልታ ምዃኑ ክትርዳእ ኢኻ ስለዚ ናይ ሰባት ላግፂ هدأت كم سأن عقل خاب زي ربح نجر مسقاق أسلكي كان تدع خوينو حجي أبز تخكلين يا بطل لخا كرمتهم شو منت متكلات كنزر زر مجمار ناجن سميتاتي قواز أزرومي الكان جزائر سخات زارب سبسكرايب تزيجر كارما سبسكرايب جبر نزا فيديو لايك تهيب كيا خا أزيد سبلنا نما مغرب كان عرفت خان شير بموبايل دما أكل زعبيات كنت جبرهم تخلي خا حجيجن توم متكلات حدا بحدا نرأيهم قدامي قطع خم حيل غير كان موسى دقيقة حسب كسب حجي خابزتو نغرخ عبيت حسوتات اتحاده كورا حيالي قبرك زبيلي حدا سب عويلو خزارب اب افوزو مصولو خدربي اب لعل سبات كيقدر كترئ خلخ انتي تبل از سبزي زدفر ايكونن حيالي زمسل تبل تخون از كن ييغا رديتيو اتبو قطع سوقيلو خندر تريا سب فصيمو خاب قصصرو وصا زخونه سبيو خاب قصصرو وصا انت خوين دما زغبرو ነገር ክግመት ዝኽእል ሰብ እዩ ዝገብሮ ነገር ዝግመት ሰብ እንተዳ ኮይኑ ኸኣ ድኹም እዩ ክትቁጣዕ ከለኻ እንታይ ከም ትኸውን እሞ ሕሰብ ልብኻ ተሃርም
عينخا سمسم يبل اتبلح زحسب كفال حنولكا سرحو قارص بوزح تأمر كتفتر تخيل تليفونكا عبيدكا زحاسكا خلخا كن كمتم هادنت زنورو ጥንታውያን ወዲ ሰብ ትኸውን ብስምዒት ጥራይ ትምራሕ ስምዒት ድማ ኣውራፅ ጸላኢ ብልሕዩ እቲ መሪር ሓቂ ክነግረካ ዶ ኩራ ማለት ከም ገመድ እዩ ስምዒት ካብ ዝተቆጻጸርካሉ ህሞት እቲ ገመድ ኣብ ኢድካ ልእሰ ብኸውን ንሳቶም ስሕብኻ ንስኻ ድማ ትነብሕ ብድሕሪዚ ከመይ ገይሮም ከም ዝቆጻጸሩኻ ጽቡቕ ገይሮም ስለ ዝፈልጡ ናታቶም መጻወቱ ኩርኩር ኮይንካ ትተርፍ ሕብረተሰብ እዚ ነገር እዚ የመጎስዎ ይኾን እዮም ብፍላይ ኣብ ፊልምታት እቲ ኣክተር ተቆጢዑ ንኹሉ ጸላኢኡ ዘበለ ክድምስስ ክትሪኦ ከለኻ ቁኑዕ ደስ ዘብልን እዩ ግና እዚ መዘናግዒ እምበር ኣብ ሓቀኛ ህይወት ዝሰርሕ ኣይኮነን ኣብ ሓቀኛ ህይወት ዝዝንድር እቲ ዝቁጣዕ ሰብ ካብ ስራሕ ዝስጎግ ዝእሰር ካብ ሓዳሩ ዝፋታሕ ወይ ህይወቱ ናይ ካልኦት ሰባት መጻወቲ ዝኸውን እዩ ኒኮላ ማካቬሊ እዚ ፈልጦ ነይሩ እዩ ምኽንያቱ ንጉሳውያን ስድራ ቤት ብሰንኪ ቁጥዖኦም ክቆጻጸሩ ዘይምኽኣሎም መንግስትነቶም ክስእኑ ርኢዩ እዩ ጀነራላት ብሰንኪ ሓንቲ ጸርፊ ናብ መጻወድያ ከኣትዉ ርኢዩ እዩ ስምዒታዊ ምላሽ ማለት ስትራቴጂካዊ ርእሰ ቅትለት ማለት እዩ ኩራ ክስምዕካ ብሉን ኣይኮነን ዝብል ዘለኹ ሰብ ኢኻ እምበር ሮቦርት ኣይኮንካን ኩራ ከም ሓጎስ ከም ጭንቀት ባህርያዊ ስምዒት ስለ ዝኾነ ንግፍዒ ንምንዕዓቕ ወይ ንሓደጋ ዝወሃብ ባህርያዊ ምላሽ ስለ ዝኾነ ግድን ይኽስምዐካ ግና ኣብ መንጎ ተራን በሊሕን ሰብ ዘሎ ፍልሊ እዚ እዩ ተራ ሰባት ብኹራኦም ክግዝኡ ከለዉ በላሕቲ ግን ንኹርኦም ከም ሓበሬታ ይጥቀመሉ ስትራቴጂካዊ ምላሽ ከኣመርፁ ኣብ መንጎ ስምዒት ምንፅብራቕን ብስምዒት ምግዛእን ዓብይ ፍልሊ ኣሎ ቁጥዕ ምዃንካ ክትፈልጥ ትኽእል ኢኻ ኣብቲ ስምዒት ክትረዕም ትኽእል ኢኻ ካበይ ከም ዝመጽእ ክትርዳእ ትኽእል ኢኻ ድሕሪኡ ድማ እንታይ ክትገብር ከም ዘለካ ብንቕሓት ትውስን እቲ ኣብ መንጎ ስምዒት ምንፅብራቕን ተግባር ምንፍጻምን ዘሎ ግዜ እቲ ሓይልኻ ዝርከበሉ ብልሕኻ ዝጥለበሉ ህሞት እዩ መብዛሕትኡ ሰብ ነቲ ህሞት እቲ ይነጥሮ እዩ ስምዒቱ ምስ አንጸባረቐ ብኡ ንብኡ ተግባር ፍጽም ምሕሳብ የለን ስትራቴጂ የለን ስምዒት ጥራይ ነዚ ብዝደጋገሞ ቁጥሪ ከዓ ሓይሉ ነቲ ዝቆጥዕ ሰብ ኣሕሊፉ ይህብ መብዛሕትኡ ሰብ ዘይርድኦ ነገር እቲ ሓቀኛ ሓይሊ ስቕታ እዩ ሓቀኛ ሓይሊ ንገዛእ ርእሱ ከረጋግጽ ኣይደልን እዩ ሓቀኛ ሓይሊ ንድሕሪት ምልስ ኢሉ ይሓስብ ይጽብጽብ ዓወቱ ምስ ተረጋገጸ ከዓ ስጉም ትወስድ እምበር ስምዒቱ ኣብ ዝገንፈለሉ ብቐጥታ ስጉምተ ይወስድን ሕርቃንካ ኣብ ዝቆጻጸረካ ህሞት ስምዒታዊ ምላሽ ምሃብ እንተደኣ ኣቋሪጽካ ብጽቡቕ መንገዲ ሓደገኛ ሰብ ትኸውን ብምርጫኻ እምበር ብስምዒት ዘይትነብር ሰብ ትኸውን ኩሉ ሰብ ኣብ ቀዳማይ ስጉምቲ ተዓጊቱ ከሎ ንስኻ ሰለስተ ስጉምቲ ንቕድሚት ትሓስብ ህድኣትካ ስለ ዘይሰኣንካ ድማ ትዕወት ካልኣይ ባህርያት ደቂ ሰባት ምርዳእ እዩ ሙሉእ ኣጠማምታኻ ክቕይር ዝኽእል ነገር እዚ እዩ መብዛሕትኦም ደቂ ሰባት ንስኻ ገለ ጌጋ ስለ ዝገበርካ ዘይኮነስ ንሳቶም ስለ ዝፈርሑ እዮም ዓለም ኩሉ ግዜ ኣብ ስነ ልቦናዊ ዓውደ ውግእ ስለ ዘላ መብዛሕትኡ ሰብ ንስኻ ብግልፂ ክትሪኦ ኣብ ዘይትኽእል ውግእ ይዋጋእ ኣሎ ብዛዕባ ስርሖም ርክባቶምን መጻዮምን ስለ ዝጭነቑ ድኹም ጎኖም ከይቃላዕ ፈርሑ ስለዚ እንታይ ይገብሩ ንሳቶም ልዕል ዝበሉ ኮይኑ ንኽስምዖም ጥራይ ንዓኻ ታሕቲ ኸውሩ ድኻ ፈትኑ ኩሉ ናባኻ ዝበፅሕ ጸርፍን ዳህላን ናይቲ ተዛራባይ ናይ ውሽጢ ቃንዛ ምስክርነት ዘረጋግጽ እዩ ሓደ ሰብ ንናይ ኣእምሮ ብቕዓት እንተተንኪፍዎ ንሱ ብዛዕባ ናይ ገዛእ ርእሱ ብቕዓት ይጭነቕ ኣሎ ማለት እዩ ንናይ መጻኢ ሕልምኻ እንተላጊጽሉ ንሱ ናይ ባዕሉ ሕልሚ ስለ ዘይሰርሓሉ ይሓርቕ ኣሎ ማለት እዩ ብዘይ ምኽንያት እንተኒዕቕካ ከዓ ኣብ ኩሉ ቦታ ዓቕሚ ስለ ዘይብሉ ሓያል ኮይኑ ክስምዖ ይህንጠሎ ማለት እዩ እዚ ምስ ተረዳእኻዮ እቲ ጸወታ ሙሉእ ብምሉእ ክቕየር ይጅምር እቲ ነገር ብዛዕባኻ ከም ዘይኮነ ስለ ትረዳእ ነገራት ምሳኻ ምትእሳር ተሓድጎ ንባህሪ ሰባት ከም ናይ ዓቕምኻ መለክዕ ዘይኮነስ ከም ናይ ውሽጦም ረበሻ ምልክት ምዃኑ ክትርዳእ ይጅምር እዚ ኣጠማምታ እዚ ድማ ኩሉ ነገር እዩ ኒኮላ ማካቬሊ ብዛዕባ ባህሪ ደቂ ሰባት ምርዳእ ክብል ከሎ እዚ ማለት እዩ ሰባት ወትሩ ብፍርሕን ብናይ ገዛእ ርእሶም ረብሓን እዮም ዝድረኹ ካብቲ ደጋዊ ባህሪ ሓሊፍካ ነቲ ናይ ውሽጣዊ ድራኸ ሰባት ክትርኢ እንተደኣ ክኢልካ ንስኻ ዳርጋ ክትታለል ዘይትኽእል ዓይነት ሰብ ትኸውን እቶም ሰለስተ ዓይነት ነገር ዝደልዩን ዝቆጥዑን ሰባት ክገልጸልካ ቀዳማይ ዓይነት እቶም ስጋኣት ዝሓድሮም ሰባት እዮም እዞም ዓይነት ሰባት ካብ ባዶ ተበጊሶም ከም ተወዳዳሪ እዮም ዝርኢኻ ናትካ ዓወት ንዓኣቶም ከም ድኻም ኮይኑ ስለ ዝስምዖም
سرحخا خبالاشو خدهولخا كنعقوخا فتنو ناتم نعقات كنعخا بقوع خمزي كونكا أبصبق منجد خمزي لخا زرقا قزيو أما منجد عاوت انت زي تخون نيركا فتسيمم أي متنكفوخان كلا عينت وتم قولا حتى زدولي سبات يوم كمزيوم عينت سبات كابزور السعو مسحادة تبعيسهم تسأليهم كنوبرو مرسو سلازي انت زي تبعيسهم زوريهم قولا حزبلهم سلازي اللي نعاخا تنكفوخا كوكايقو خايفتنو نات كاملاش نعاتهم قولا حتى خمز رخبو مرقا قص سلازخونه ملسي تحبهم مسوهم حدا خلت مبهال كجمر كلخا نتحرر زبلو قولا حتى تمقبو مالخا مالتيو سالساي عينت بزي فلات ملاش زهوبو سبات كمزيوم عين سبات حقوسات يكونن نتناي وشت حرك عندما كان فيروس نابكال إيلا قبوه استراتيجية بولومن وشت أو سلام يبولومن يساقي سلازلو خا يتشدرو كون يلوم نعاخا قطعو زي كونس نسخا أبت خبابي أمسلت سنح خايخا تقوادا أزقبرخا اتخذ قبرو زلكا مفتح زيو كابزيوم نحادو كونات كاسميتا وصعاتكا وينت أبرأكا زقبو يكونن كلهم كم ناي وشت دخام ودلت فرحيهم عوض زبلو زلو نسخا دما أبتناتهم حمام كتساتف يبلكان مبزحتي بحر دك سبات استفال عليه ماسكريا زلبس فرح مخانو مسترد أخا ملاش مهاب قريف كاهت عزب تجمر أب كند تواسعي سنو البونا وتعذب تخون نتقد تريو نتدراخة تردو دحريو دما كمولو نقع حتى بقيسكا ملاش مهاب زدلن تخوينو تراي ملاش تهب ريخا كلنا عاخا زي بده صوتا ترايو حجي دما نايز صوت حقتات سلز فلتكا معوات كجمر تخيليخا نجزا رسخا عاولكا كنيت ماسكري حليفة إريئي بولو سالساي اتناي زي مقداس ماسكريا أبسنا لبونا ووق اتزحايا لمسارحي انتاي مخانو تفلت رو شكانا يكونن مفر راح يكونن بالحونا يكونن انتاي دا زي مقداسيو حدا سب كتقعكا خلو نسخا منم سميت انت دا زي رئيخا أوشتو عابي سنو لبونا وحاقاف تفتر ازي دما حطو فترولو زلو خلو عاومة تقيمو تنعنا بلكا خنسو نسخاقن عين خاوكا سلامة يبالكان إذا مسرعي نسو يداناقر يباساجو كربس يجمر مستربش يدما يقاتا تفتسم إزيتي نايزي مقداس ماسكريا زبهال أوش تقا تسميعكا خولن زي كولن زقد سايكونن أوش تقا زدلخا يخسمعكا خيليو اتقوم نقرقن ندقن تايتن تسابارق اللخايو مخنياتو أبناي سلو ربونا وصوتا سميعت من تسابراق كل نقريو اسكا اتوم زيادة زفور حسابات حسابهم اتوم سقيلهم زجدرون زندرون ديما يكونن كابتم زجدرو اتوم هداات اتوم سوق زبلو اتوم زي ربشيهم زيادة زفرحو مخنياتو انتا يحاسبهم زلو كتفلطهم سلا زي تخيل ملاش زي هبسب ابقصو زخونه سميت زي تصبارق سب قال زفرح نغر الو ايكونن ديو زي قمت مخان كبرتن قرمان فترين سم ملاش نمركابيو زصبه كزارب كله وترو ملسي دلي قالاتي تسمعوهم ديو تسوقيروهم ديو احرر دبي ليوم يلي يحسب نسخا ولا حنت ملس مس زيتب نتناتهم ناي مراخب مسمر تصبرمو بعين عموتي كغعازو تغبرم ود سب دما بعين عموتي مغعازو اي عوتني منم مرداتا ايتهبو منم سميعتاو ملكت ابغصكا يلن اتمتقعتهم كمستعوته زر منم مرغاغص يبلكان طراي زي نبب زي قمت سميعت ابغصكا يصبارق تسميعت دما نعاهم سلام كسؤني قبرم نعاخا حيال مهانكا يمسكرلكا كتنكفوخا خلو ولا حنت قال مصاكا يلي كان راي منم كم زي تسمعكا ريوم وتر سميعت كاي تنصبارق مالت يكونكن جن ابتطقعل غزي زي مقداس حدا عبي ملختي يحلف نسخا اب عالمي سميعتاو ملاش كهبكا زبقع درجه يبلكان زبل نصر ملختيو نحدا سب اقداس خم زي كونه خمر عين لعلي زحسرن زحفرن ነገር የለን እዚ زي مقداس ተላማሞዶ እዚ ምስ መላኽካዮ بحق حدغኛ تخون مخنياتو ጨካን ስለ ዝኾንካ ዘይኮንካስ ክንበብ ዘይትኽእል ሰብ ስለ ዝኾንካ እዩ سميعتو خنبب زي كل سب زي قمتي زي قمتك حيالا تفرحني رابعي ناي استراتيجياوي سقطة حيلي سقطة نسبات عرفتي خلهم عرفت مساءنا دما حق انيا مننتهم كجلص يجمر ابزو خونه بوتانا غاطامن حدا سب قال النجر يزاربكمو نسخا كتملسولو يصبه نسخا ግን تطمتو ጥራይ ن5 سكند ن10 سكند اتسقطها النواح بهاندبتنما نسو نمنتاي كوم خم زبله كجلص يجمر كما خنفتن ابتهم موتتي نسو بحريو كرو خلو نسخا ግን حنت قالكوا ايتزاربكان اذا سلتي ناي سقطايو
ካብቶም ዝተናዓቁ ከም ፈረሓት ዝሕሰቡ ናይ ሓይሊ መሳርሕቲ ሓደ እዩ። ስቕታ መከላኸሊ ኢኻ እዩ። ብዝተዛረብካ ቁፅሪ ንሰባት ከጥቅዑኻ ዝኽእሉ ልባይታ ትህቦም ኣለኻ ማለት እዩ። ዝተዛረብካዮም ቃላት ጠውዮም ካብቲ ክትብሎ ዝደለኻዮ ወፃኢ ተርጉሞም ክጥቀሙሉ ንዓኻ ንምጥቃዕ ዝኸውን ነገር ክረኽቡን ይኽእሉ እዮም። ስቕታ ግን ምንም ነገር ኣይህቦምን እዩ። ኣብ ባህልና ወይ ሕብረተሰብና ስቕታ ከምዚ ዝተባሃልካዮ ትቕበል ከም ድኽመት ወይ ከም ዕሽነት ተገይሩ ይውሰድ። ኣብቲ ጥቀመሉ ህሞት ብቁልጡፍ ክትከላኸለለካ ተባሂልካ ትኸውን። ግን እዚ ንኽትዛረብን ንኽተእምንን ዝደፋፍእ መታለሊ ሓሳብ እዩ። እቲ ሓቂ ግን እዚ እዩ። ብዛዕባኻ መግለፂ ክትህብ ግዴታ ወይ ዕዳ የብልካን። ንኹሉ ብዛዕባኻ ዝዛረብ ክትከላኸለ የድልየካን። ናይ ዝኾነ ሰብ ርእይቶ ናትካ መልሲ የድልዮን። ስልቲ ስቕታ ማለት ስጉምቲ ናይ ንቕሓት ዝተመልኦ ነብሲ ምቁፅፃር እዩ። ገሊዕ ዓውደ ኩናት ብዘይናትካ ተሳትፎ ከም ዝዕወት ስለ ትፈልጥ ዘይምንፅምባሮም ምምራፅ እዩ። መብዛሕትኡ ሰብ ዘይርድኦ ነገር ሓቀኛ ሓይሊ ስቕታ ምዃን እዩ። ሓደ ሰብ ንናትካ ስቕታ ክትፃወሮ እንተደኣ ዘይክኢሉ ማለት እንተደኣ ተቆጢዑ እንተደኣ ተረቢሹ መንነቱ ብልክዕ ገሊፅ ኣሎ። ሽዑ ድማ ካብ ህይወትካ ሙሉእ ብምሉእ ከም ተውፅኦ ትፈልጥ ኢኻ። ወና ንስቕታ ብምዃን እንታይ ከም ዝኸውን ተዓዘብ። ንገዛ ርስኻ ዓዊልካ ስቕታይ ሓይለ ይበል። ሓሙሻይ ካብቲ ተቐባልነት ምድላይ ነፃ ምዃን። ሕጂ ኸኣ ብዛዕባ ተዛዓበየ ፀገም ንዛረብ። ስለምንታይ ኻ ነዞም ኩሎም ዝረብሕን ዘይረብሕን ነገራት እትግደሰሎም? ሓደ ዘይትፈልጦ ሰብ ኣብ ኢንተርነት እንተፀሪፍካ ድቃስ ኸልአካ ድዩ? ኣይኸልአካን እዩ። ግን ስለምንታይ ሓለቓኻ ስድራ ቤትካ ኣዕሩኽትኻ ክኾኑ ከለዉ ዘቐንዝወካ? ስለምንታይ ክሳብ ድቃስ ትስእን ኣዝዩ ይስምዐካ? ምኽንያቱ ንርእይቶታቶም ቦታ ስለ ትህቦ እዩ። ናቶም ተቐባልነት ስለ ዘድልየካ እዩ። እቲ ድልየት እቲ ኸኣ ንዓኻ ንኽቋፃፀሩኻ ዓቕምን ስልጣንን ይህቦም። ናይ ሓደ ሰብ ተቐባልነት ምስ ተነፈገካ ትርበሽ እንተደኣ ኮይንካ ንስኻ ነፃ ሰብ ኣይኮንካን። ኒኮላ ማካቬሊ እዚ ናይ ኣካል ዘይኮነስ ናይ ስነ ልቦና ባርነት ምዃኑ ዛረብ። ናይ እምሮኻ ሰላም ኣብ ርእይቶ ካልኦት ሰባት ዝተመርኮሰ እንተደኣ ኮይኑ ንስኻ ርእሰ ቁፅፅር የብልካን። ርእሰ ቁፅፅር የብልካን ማለት ድማ ድኹም ኢኻ ማለት እዩ። ናይ ሰባት ተቐባልነት ሸለል ምባል ማለት ንኹሉ ነገር ዘይምግዳስ ማለት ዘይኮነስ ንመንነትካ ኣብ ትሕቲ ቁፅፅር ካልኦት ሰባት ዘይምእታው ማለት እዩ። ናትካ ክብሪ ብርእይቶ ካልእ ሰብ ኣይውሰንን እዩ። እዚ ምስ ተረዳእኻዮ ፀርፊ ኣባኻ ይሰርሕን። ምንዕዓቕ ንዓኻ ትርጉም የብሉን። ሓደ ሰብ ክላገፀልካ ክድህለካ ይኽእል እዩ። ናቱ ርእይቶ ግን ንዓኻ ወላ ሓንቲ ስለ ዘይኮነ ኣይፀልወካን ኣይስምዐካን እዩ። እስከ ሕሰብ ናይ ሰባት ተቐባልነት ዘይትፅበ እንተትኸውን ነርካ ህይወትካ ከመይ ምኾነት? እንታይ ዓይነት ሪስክ ምወሰድካ? ክንደየናይ ንሰብ ንምሕጓስ ምፅዋር መሓደካ? ማዕረ ክንደይ ብሰብ ንምፍታው ምፅዓር መቋረፅካ? ናይ ሰባት ተቐባልነት ዘይምፅባይ ማለት ናፅነት እዩ። ኣብ ዝኾነ ቦታን ኣጋጣሚን ሰባት እንተፈተውኻ ወይ እንተፀልኡኻ እንተኣኽበሩኻ ወይ እንተነዓቑኻ ምሳኻ ምትእሳር የብሉን። ሰላምካ ከዓ ኣይናወፅን እዩ። ምኽንያቱ ንስኻ ንዕኦም ንምሕጓስ ዘይኮነስ ንናትካ ዕላማ ኢኻ ትንቀሳቐስ። ንገዛ ርእስኻ ናይ ሰባት ተቐባልነት ኣይፅበን የበላ። ሻድሻይ ውሽጣዊ ግዝኣትካ ምቁፅፃር። ሓቂ ንምዝራብ ዋላ እኳ ማዕረ ክንደይ ስትራቴጂን ስነ ልቦናዊ ብልሓትን ክትመሃር እንተኽኣልካ ግን ንገዛ ርእስኻ ክትቋፃፀር ዘይትኽእል እንተኾይንካ ምንም ትርጉም የብሉን። ኒኮላ ማካቬሊ ዝተረድኦ ነገር እዚ እዩ። ንኻልኦት ቅድሚ ምምራሕኻ ንገዛ ርእስኻ ምራሕ። ንኹነታት ቅድሚ ምቁፅፃርካ ንግብረ መልስኻ ንምላሽካ ተቋፃፀር። ደጋዊ ዓለም ቅድሚ ምቁፅፃርካ ንውሽጣዊ ግዝኣትካ ተቋፃፀር። ውሽጣዊ ግዝኣትካ ማለት ሓሳባትካ፣ ስምዒታትካን ድልየታትካን እዮም። እንተዳ ውሽጣዊ ግዝኣትካ ተቋፃፂርካ ዝኾነ ሰብ ዝኾነ ኣጋጣሚ ስምዒትካ ክቋፃፀሮ ኣይክእልን እዩ። እዚ ምግናን ክመስል ይኽእል ይኸውን። ምኽንያቱ ካብ ትዕዝብትና ሰባት ክቆጥዑና ወይ ክሐጉሱና ከም ዝኽእሉ ስለ ዝተምሃርና። ግና ሰባት ገለ ክገብሩኻ ከለዉ ንስኻ ብንቕሓት ወይ ብዘይፍላጥ ከመይ ምላሽ ከም ትህብ ትመርፅ ኢኻ። እቲ ምርጫ ድማ ሓይልኻ እዩ። መብዛሕትኡ ሰብ ነቲ ኣብ መንጎ ስምዒት ምንፅብራቕን ስምዒት ምቁፅፃርን ዘሎ ህሞት ስለ ዘይፈልጦ ብልምዲ ምላሽ ዝህብ። ግና ርእሰ ቁፅፅር ምስ ተለማመድካ ነቲ ኣብ መንጎ ዘሎ ህሞት ተናውሕ እሞ ክትሓስብ ክትመርፅ ብስምዒት ዘይኮነስ ብስትራቴጂ ክትምልስ ግዜ ትረክብ። እዚ ንገዛ ርእስኻ ተኣማኒ ምዃን ይጠልብ እዩ። ቅድሚ ምላሽ መሃብካ እዚ ርእይቶ እዚ ስለምንታይ ኣቆጢዕኒ? ንምንታይ ስምዒተይ ተንኪፉ? ስለምንታይ ንገዛ ርእሰይ ክከላኸል ደልየ ኢልካ ተሓትት። ርእሰ ቁፅፅር ማለት ስምዒትካ ምዕፋን ኣይኮነን። ርእሰ ቁፅፅር ማለት ስምዒትካ ምፍላጥ፣ ካበይ ከም ዝመፅእ ምርዳእ፣ ድሕሪኡ ድማ በዚ ስምዒት ተደሪሕካ ስጉምቲ ምውሳድ
ንዕላማኻ ይሕግዝ ድዩ ወይስ ይጎድእ ኢልካ ሓሲብካ ምውሳን እዩ ንውሽጣዊ ግዝኣት ዝቋጻጸር ሰብ ብደጋዊ ኩነታት ኣይናወፅን ብባህሪ ካልኦት ሰባት ኣይግዛእን ኣብ ግዜ ሕንፍሽፍሽ እውን ህዱኡን ዕላምኡ ዝፈልጥን እዩ ንገዛእ ርእስኻ ዓዊልካ ዝኾነ ሰብ ዝኾነ ኣጋጣሚ ስምዒተይ ክቋጻጸር ኣይክእልን ይበል 7 ኣብ ግብረ መልሲ ነዊሕ ግዜ ወሲድካ ምሕሳብ ተለማመድ መብዛሕትኡ ሰብ ሓደ ሰብ እንተቆጢዕዎ ብኡ ንብኡ ክምልሰሉን ብቕጽበት ሕነ ክፈድ ንደሊ ግና ብስምዒት ዝግበር ሕነ ምፍዳይ ድኹምን ርእሲ ዕንወትን እዩ እቲ ስልታዊ ሕነ ምፍዳይ ካብዚ ዝፍለ እዩ ትጽበ ትዕዘብ ሓበሬታ ትእክብ ዝጥዕመካ ቦታን ግዜን ተስተኻኽል ልክዕ እቲ ግዜ ምስ በጽሐ ድማ ብልክዕ ስጉምቲ ትወስድ እቲ መቃናቕንትኻ ድማ መዓስ ሕነ ከም ትፈዲ ክሓስቦ ይክእልን እዩ እዚ እቲ ኣብ ግብረ መልሲ ነዊሕ ግዜ ወሲድካ ምሕሳብ ተለማመድ ማለት መብዛሕትኡ ሰብ ግን ኣብ ናይ ሓፂር ግዜ ሓሳብ ዝተዓግተ እዩ ኣብ ታሪክ ግን እቶም ነዊሕ ግዜ ዝወስዱ ማለት እቶም ዓቃላት እዮም ዝዕወቱ እቶም ብስምዒት ዝድረኹ ግን ንገዛእ ርእሶም የጥፉ ምኽንያቱ ግዜ ንባዕሉ ሓደ ክትጥቀመሉ ዘለካ መሳርሒ እዩ ነዊሕ ግዜ ወሲድካ ምሕሳብ ማለት ገሊኦም ዓወታት ኣዋርሕ ወይ ዓመታት ከም ዝወስዱ ምርዳእ ማለት እዩ ትዕግስቲ ዓብዪ ሓይሊ ኣለዎ ኩሉ ሰብ ነቲ ሽዑ ዝወሃብ መልሲ ክህንጠቐሎ ንስኻ ግን ንነዊሕ ግዜ ትወስድ ንዓመታት ትሓስብ ኣለኻ እዚ ስልቲ እዚ ከዓ ካልኦት ክርድእዎ ዘይክእሉ ዕድላት ትፈጥረልካ ኣብ ትጥቀመሉ እዋን ሓደ ግዜ ዝኾነ ነገር ክትገብር ኣየድልየካን እዩ ጥራይ ንድሕሪ ተመሊስካ ክትዕዘብ ከተስተንትን ጀምር ነዊሕ ግዜ ምውሳድ ትዕግስትን ርእሰ ቁፅፅርን ይሓትት እዩ ስምዒትካ ገለ ግበር ኢሉ ክጭድር ከሎ ንስኻ ግን እቲ ትኽክለኛ ግዜ ክሳብ ዝመጽእ ትጽበ እዚ ማለት ስጉምተይ ትወስድን ማለት ኣይኮነን ስጉምቲ ትወስድ ግን ስምዒትካ ምስ ተረበሸ ብኡ ንብኡ ዘይኮነስ እቲ ስጉምቲ ውፅኢታዊ ከም ዝኸውን ምሰራጋገጽካ እዩ ንገዛእ ርእስኻ ዓዊልካ ትዕግስቲ ዓብዪ ሓይሊ ኣለዎ በል 8 ዘይትትንከፍ ምዃን ንፋስ ይንፈስ ዝናብ ይዝነብ ጨናፍር ክስበሩ ክእሉ እዮም ግና እቲ ገረብ እቲ ሱር ወላ ሓንቲ ምንቅስቓስ ኣይገብርን እዚ ኢኻ ክትሃንፅ ዘለካ ትርር ምባል ዘይኮነስ ተዓጻጻፊ ምዃን ነዳሪ ወይ ጨካን ምዃን ዘይኮነስ ህዱእ ምዃን እቲ ዘይትንከፍ ሰብ ናብ ዝኾነ ቦታ ብርእሰ ተኣማንነት ይኣቱ ሓይሉ ጉሁድ ስለ ዝኾነ ብዛዕባ ሓይሉ ክጨድር ኣየድልየን እዩ ተግባሩ ብዓውታ ስለ ዝዛረብ ብዛዕባ ክብሩ ክከላኸል ኣይደልን እዩ ኣብ ካልእ ደረጃ ስለ ዘሎ ንዘቆጥዐ ሰብ ምላሽ ክህብ ኣይደልን እዩ ከምዛ ዓይነት ሰብ እዚ ንኽትከውን እዞም ዝስዕቡ ባህርያት ክትቀትሎም ኣለካ እቲ ተቐባልነት ናይ ምርካብ ድልየት እቲ ንዝኾነ ምላሽ ናይ ምሃብ ህንጢነት መን ምዃንካ ንምግላጽ እትገብሮ ጻዕሪ ኣብ ርእይቶ ሰባት ጊላ ምዃን እንተዳ እዚኦም ቀቲልካዮም ኣብ ከባቢኻ ዘሎ ጭርሖ ምርሖ ግደይ ክትወን ኢኻ እዚ ደረጃ እዚ ግን ብሓንቲ ለይቲ ይመጽእን እዩ ብልምዲ ዝመጽእ ኣብ ክንዲ ምላሽ ምሃብ ስቕታ ክትመርጽ ከለኻ ተሃንጾ ኣለኻ ናይ ሰባት ተቐባልነት ኣየድልን እዩ ክትብል ከለኻ ከዓ ተበርትዖ ኣለኻ እቲ ጽቡቕ ነገሩ ድማ ከምዚ ዓይነት ሰብ እዚ ምስ ኮንካ እዞም መትከላት እዚኦም ትከታተሎም ሕግታት ዘይኮኑስ መንነትካ ስለ ዝኾኑ ኣየድልይኻን እዮም ስምዒታዊ ብስለት ናትካ ባህሪ ኸውን ንስኻ ዕርዲ ኢኻ ዕርዲ ድማ ብንእሽቶን ቀሊልን መጥቃዕተ ይፈርስን እዩ ኒኮላ ማካቬሊ ቅድሚ 500 ዓመት ዝሃቦ ተስፋ እዩ ንገዛእ ርእስኻ ምራሕ ዓለም ድማ ኣብ ትሕቲ እግርኻ ክትወድቕ እያ ንገዛእ ርእስኻ ዘይትንከፍ ኢልካ ክሳብ ተኣምኖ ደጋግሞ እምበኣር እዚኦም እዮም እቶም 8 መትከላት ነቲ ስምዒታዊ ካብቲ ስትራቴጂካዊ ነቲ ንገዛእ ርእሱ ቋጻጸር ካብቲ ዘይቋጻጸር ነቲ ተራሰብ ካብቲ በሊሕ ሰብ ዝፈልይዎ ኣብ መወዳእታ ሓደ ነገር ክሓተካ ንስኻ ሕጂ ኣየናይ ሰብ ኢኻ ሓቀኛኹን እቲ ብርእይቶታት ዝሓርቕ ክነዓቕ ከሎ ድቃስ ዝስእን ብኩሉ ነገር ዝቁጣዕ ሰብ ዲኻ ወይስ እቲ ኣንጻሩ ኢኻ ትኸውን ዘለኻ እቲ ህዱእ እቲ ስትራቴጂካዊ እቲ ክታለል ዘይክእል ዓይነት ሰብ ኢኻ እዚ ለውጢ እዚ ስቕ ኢሉ ባዕሉ ኣይመጽእን እዩ ንቕሓት ይሓትት ዲስፕሊን ይሓትት ናይ ውትሩ ቀጻልነት ዘለዎ ልምድታት ይሓትት ብቕልጡፍ ምላሽ መሃብ ኣቋርጽ ምዕዛብ ጀምር ናይ ውሽጥኻ ግዝኣት ተቋጻጸር ብስምዒታውነት ዘይኮነስ ብስልቲ ተንቀሳቐስ እዚ ናይ ሓደ ግዜ ጥራይ ውሳነ ዘይኮነስ ዕለታዊ ግዴታ እዩ ስምዒትካ ክለዓዓል ከሎ ወይ ስምዒትካ ክግንፍል ከሎ ብድሆኻ ምዃኑ ዝተውዕል ሓደ ሰብ ክቆጥዐካ ክጽዕር ከሎ ናይ ዘይምግዳስ ማስከርያ እትለማመደሉ ዕድል እዩ ሕና ክትፈዲ ክትህንጠ ከለኻ ነቲ ናይ ነዊሕ ግዜ ምውሳድ ስልቲ ዘኪርካ ተዓገስ ሎሚ ናብቶም ኣብ ትሕቲ ቁፅፅር ወላ ሓደ ሰብ ንምእታው ዘይፈቕዱ ዓይነት ሰባት ክትጽንበር ተስፋ ይገብር ዓለም ነቲ ስትራቴጂካዊ መንነትካ ትጽቡያ እያ ዘላ የቐኒየለይ እምበኣር ናይ ሎማዓንቲ ትሕዝቶና ዝነበረ ነዚ መስል ነይሩ
ካልእ መዓልቲ ብካልእ ትሕዝቶ ክሳብ ንራኸብ ግን ሰናይ ቅንያት أنت عباي ورحي بزحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتناي تفرفتورا أي مستبرانو ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተዳራርቡ ነዛ ጸልማት መሬት ብርሃኖም ይህቡ ብርሃኖም ይዝንቡ حدا جزيت سلام دبنا يشفنهم يتارطرو خايلو قد تبلوم والتانا بنفاس تنتيقو مستدف أدبنا تسلموم تريوم كتنو ببانا كتنو نابانا أنت عباي ورحي بزوحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتناي تفرفتورا ورحن مبرهتناي سورا نايزا زبادمت مريت متشوتي إريترا والتاناي حفاش قمجاوين تقالستي منشناي برهانا نصوم يوم كواخبتي نصوم يوم توم مبرهتي والتاناي حفاش قمجاوين تقالستي منشناي برهانا نصوم يوم كواخبتي نصوم يوم توم مبرهتي